مستيات بيتنا ابيوتي كم لو معلتي تحويس يفلتن درجة 56 هون سيمينارات كيدو له كنجي تعدي مالي ولا دافي ايدس اتي له ابوز سيمينارات لو مجن زي صعاده خرونتم سرابو اديتات فلاي معريقه نسرابو فلي حاجه سمعني تنايو حكتي هاجروا سميز بلوز زمحوات ناس لو معلتي الله يسمعني جميل مالت صاب بتعامي زوم كمينا زلهم زوم عاركم ابوتات دسيلني كم دم اديتات كم هو مبالي جن زن وعر اديتاتنا ليش تي تاقي تابو لي مود حكو في المدرسه بتصاري ثانك يو እቶም ከመይ ዝነበሩ ዳርጋ ኩሉ ኢሎም እዮም ኣብዚ ኩሪየ ፀኒሐ ብፍላይ ዓብኪ ውፍ ኣንኻ ትማል ጥረ ጠፊያት ምሳብያ ጠፊያያ ክብል ካዲረ ዳርጋ ትኽበሃል ዝግበኦ ኩሉ ተባሂሉ መፅኦ ከሉ ክስከ ድሓን መንሽተይ ክዛርብ ስለዝበልኩም በርካ ኣብትናቶም ዝተፈለየ ነገር ክዛርብ ማለት ኣይኮነን ኣብዚ ኣነ ዘለኹ ዓዲ ኖርወይ حدا تاريخ الله هذا شحن شعد تميتنا الكوابي قليل زي كون تميت أتوامي من أربعة تبزي أبني حبرة السبقلة تمار وطخل قليل زي كون تميت أتوام سو كوابي حدا مليون زخو ونا بتشعق زي سلسة مليون بيلوم يقوماتو قل حدا مليون زخون زي قاتاتو من أمريكا تسجدو بكيرو ذكروا خلوتي سيرنا ولا زولنا ايش تحجي ما نسكن من يتنسى من قال عمتاتي كن تمنا ايش تحجي دك عسرت دك عسرت حب شعب زخنو هتصانات ولا تمرت سلز مهرو بتعني بس كحب على التاريخ دمش راح يبقى زول عليا كبي تاريخ نيرو سو ني امريكا مساتو مبزحاتو مسدق قومي متسجدو كيدو ኦቶም ክስደሩ ጥራሕ ዝኾኑ ሰባት እዮም ካብ መርከብ ተፃዒኖም ከይዶም ምክንያቱም ካብ ኖርዌይ ናብ ኣሜሪካ ነዊሕ ጉዕዞ ስለዝኾነ እቶም ዓበይቲ ሽማግለታት ከዓ ኣብ ኖርዌይ ተሪፎም ልክ ከምዚ ኣጋጥምና ዘሎ ማለት እዩ ኣቦታትና ዴታት ናብ ዓዲ ተሪፎም እቶም ዓበይቲ ክወፁ ዘይከኣሉ እቶም መንእስያት ኢና ወፂና እቶም ዝወለድና ኢና ወፂና ክንወፅእ ከለና ከዓኒ ደቅና ሒዝና ከይተረፈ ዝወፃና ካ ብዙሓት ኢና ተመሳሳሊ ግዜ ኣጋጢሞም እዮም ስለዚ እቶም ዝተሰደዱ ሰባት ክበልዑ ክኢሎም ንደቆም ክዕንግሎም ክኢሎም ግን እስክደው ንበል ሓንሳብ ኦኬ ደቅናስ መግቢ ነብልዖም ኣለና ኣብ ዓዲ ዘለዉ ስድራና እውን ክንረድኦም ንኽእል ኣለና ግን ንሕና ስመን ኢና ኣብዚ እንተና ንቕፅር ኮይና ስመን ኢና ከይተጠረፍና ከኸመይ ገርና ሳርባይ ክንገብር ንኽእል ንወልዶም ዘለና ደቅናስ እንታይ ከነውርሶም ኢና መግቢ ስለ ዝብላዕናዮም ጥራሕ ከብዶም ስለ ዝመልኣናዮም ጥራሕ ሲ ዜጋታት ኮይኖም ክቕፅሉ ይኽእሉ እዮም ዝብል ዘሻቕሎም ኩነታት ነይሩ ሶ እምበኣር ንጠርነፍ ተባሂሉ ኣብ በዓል ኣሜሪካ ተሪኦም ናጂ ኖርዊች ዝብላ ከተማታት ከይተረፈሎ በዓላቶም ዝመስረትዎ ኮሚኒቲ ፈጢሮም ንደቆም ቋንቋ ምሂሮም ታሪክ ዓዶም ምሂሮም ንዓዶም ከምዘይርስዕዋ ገይሮም ኣብ መወዳእታ ከተማታት ከይተረፈ ፈጢሮም ግን ኣብኡ ይተረፉ ሎሚ ኖርዌይ ናይ ጥሜት ግዜ ሓሊፋስ ኣብ ዓለም ካብተን ኣለዋ ዝበሃላ ሃብታማት ሃገራት እያ ማለት እዩ ማለት ሃብታማት ኢና ማለት እዩ ሶ እንታይ ክብል እየ ሃገር ኩሉ ግዜ ብሰለስተ ነገራት እያ ትኸውን ዝኾነት ሃገር ኣብ ሕብረተሰብ ኣብ ምስላ ኣብ ትካላት እንተዳሪናዮም ሰለስተ እዮም ንሳቶም ከዓ ተወረስቲ ዝበሃሉ ኣለዉ ኣውረስቲ ዝበሃሉ ኣለዉ ወረስቲ ዝበሃሉ ኣለዉ ንዓቶም ኢና ክንርኢ ኣብዚ ገዛ ውን ስለ ዘለና ማለት እየ እቶም ተወረስቲ እንብሎም ሰባት ብዕድመ ኣዝዮም ዝዓበዩ ክኾኑ ይኽእሉ እዮም ኣብዚ ገዛ ሕጂ ብዕድመ ካብዞም ኣብ ዘለና ዝዓበዩ ክኾኑ ይኽእሉ እዮም እሳቶም ተወረስቲ እዮም ናቶም ተመክሮታት ኣካፊሎም እቲ ዝነበሮም ኣውንታዊ ምሂሮም እቲ ዝነበሮም ኣሉታዊ ኸኣኒ ንኽንመሃረሉ ንኽልቲ ውሪሶምና ዝሓልፊ ሰባት እዮም እዚኣቶም እቶም ተወረስቲ ንብሎም እዮም ኣውረስቲ ንብሎም ከዓኒ ኣብ ማእከል ዕድመ ዘሎ ማለት እዩ ከምዚ በዓል ከማይ ዓበይቲ ቶም ማእከል ዘሎካ እቶም
አውረስ ንብለው ወሪሶም ካፕቱማ ቦታት አምለ ምውላድ ዕድመ ስለዘሎ አምለ ምፍራ ዕድመ ስለዘሎ ንሳቶም ካ ለቲስ ተማሃሩ ነገር ካፕቱማ ቦታቶም አውንታዊ ወስዱ ናቶም አውንታው ዝሆነ ኢነርጂ ውስሁ ነቶም ደቆም ካኒ ናውረስ ወኸዱ ማለት ነው። ተምሳሳይ ደረጃ ንብለው ጋቱም ወረስቲ አት ኤርትራ ዞን ስርዓት ይሳን ሐደን እቱም ስበለ ቀዲሙ ዘፍረሶ ነገር አታይተና ዘው ሰለሰ ተካላት ያቱ ጂ ተም ተወረስት ንብለው ተም ቦታና ታሪክ ዝጎብሩ ዝነበሩ አቤት አዲ ከንዘይ ስሙዕ ተገይሮ ሰባ ተሰባይ ኮፈል መንፍለጥ ይልካ አታ ቀሺ ሸኽ ኮፈል ታይ ተቀደሰልና ዓወት ሓፋሽ ኣብ ንደር ብስሚላ ኣየድልኒ በስማም ኣየድልኒ ዓቤት ዓዲ ነፀላ ተኸዲኖም ብዛዕባ ከውርስኻ ዝነበሮም ተወረስቲ ሰባት ክዛረቡ ከሎም ክላ ዚያ ዘሎ ዓጀብ ሰብኣይ ጋር ነቶም ክውረሱ ዝነበሮም ሰባት እንታይ ተገይሮም ተራይንኩምኒ መጀመርያ ክቅተሉ ተገይሮም ብንህወት ኣይኮነን ብመቕታል ክብለኩም ከሎ ዝተሓሳብ ኣይዶሎጂ ክንክተሎ ዝነበረና ዛራ ንሱ ክልጥኽ ተገይሩ ብድሕሪ እንታይ መፅኢ ተራይና እቶም ኣውረስቲ ንብሎም ቶም ኣውረስቲ ከመን እዮም ተራይናስ ውረሱና ዝብሉና ዝነበሩ ተሪኹም ተሰውራዊ ተመክሮ ዝበሃል እዩ ካብኡ ክንታይ ተወርስ እንተላኢልካ ግበር ኣይትግበር ኮፈን ተስእ ነዚን ሒዝናኻ ንሕናኻ ናብቶም ደቅና መፅና ሕጂ ኣብ ሶሻል ሚድያ ትርእይዎ ነገራት ኣብዚ ደገ ዝረአ ሽግራት ኣብ ውሽጢ ዓዲ ዘሎ ዘይምትእማን ኣብ ጉራብቲ ሃገራት ዘሎ ዘይምትእማን ብምሉእ እቲ ናይ መጀመርያ ካብቶም ኣውረስቲ ወይ ተወረስቲ ንብሎም ዘለና ቀዳሞት ኣቦታትና ሒዝናዮ ክንመፅእ ዝነበረና ሲቪላይዜሽን ተቆሪፁ ስለ ዝመፀ እዚኣ እያ ተቐዲ ሽግርና ነዚኣ ንክንእርመኻ ኮሚኒቲ የድልየና ማለት እዩ። ስለዚ ኣልዒልኩሞ ዘለኹም ሕቶ ናይ ኮሚኒቲ መሰረታዊ ነገር ስለ ዝኾነ ክድፋኣሉ ኣለዎ። ካልእ ኣብዚ ድሕር ናይ ካልኣይ ኩናት ዓለም ተሪኹሞ ኣብዚ ኤውሮጳ ዳርጋ ተዋዲኦም እዮም ነይሮም ኣብዚ ኸድካዮ ኩናት ኣብዚ ኸድካዮ ሽግር ኣብዚ ኸድካዮ ፀበባይ ነይሩ ሰቲ ዝወስዶ መወዳእታ እንታይ እዩ ነይሩ ኩናት ኣብ ኣእምሮ እዩ ዝጅምር ኣብ ኣእምሮ ኸ ዝውዳእ ብኩናት ንንሕድና ተዋጊኢና ክንፈትሖ ንኽእል ሽግር የለን ብኩናት ክንውሕሶ ንኽእል ሰላም የለን ብኩናት ክንሃንፆ ንኽእል ሃገር የለን እቲ ኩናት ኣብ ኣእምሮና ኢና ጀሚርናዮ ኮፍ ኢልና ንዘራርቦ ንወዳዮ ተባሂሉ ኣብ ኣእምሮ ዝጀመሩ ኩናት ኣብ ኣእምሮ እዮም ወዲዮም ኣብ መሬት ኣይኮነ ተወዲዮ ልካ ብዝተመሳሳሊ ሃገር ከዓ ኣብ ልቢ ወዲ ሰብ ትፍጠር ኣብ ኣእምሮ ከዓ ትህነፅ ኩለን ሃገራት ተሪኹሞ ኣብ ልቢ እየን ዝፍጠራ ብኣእምሮካ ይህነፅ ኣብ ኣእምሮካ ይቦታ እዘን ኣብ ኤውሮጳ ዘለዋ ሃገራት ካብ ኩናት ወፅየን ናብዚ ሕጂ ዘለዎ ቁጠባዊ ሓይሊ ክድይባ መሰል ናይ ወዲ ሰብ ኣኽቢረን ንዜጋታቶም ኮይነ ንዓና ክኾና ዝኽኣላ ምኽንያት ሃገር ዝብል ኣእምር ኣብ ኣእምሮ መንእሰይ ኣብቲ ኣእምሮ ናይቲ ህዝቢ ስለ ዝተሃነፅ ሕጊት ስለ ልቦና ኣባና ሃገርና እንዳርኣነ ክትመው ትኽእል ዘላ ምኽንያት ኣብ ኣእምሮና ክትህነት ዝነበረ ሃገር ኣብ ኣእምሮና ክትመው ስለ ዝተገብረት እዩ። ስለዚ ጥርናፈ የድልየና እዩ ትማሊ ናብዚ ክመፁ ከሎ እንታይ ኮሚኒቲ ደገ የድሊ ተቓሊስና ዓድና እንደነእቶ ገለመለ ዝብሉ ሰባት ነይሮም እቲ ዝገርም ናብ ዓዲ ክንኣቱ እንተደ ኮይንና ብዘይ ኮሚኒቲ ክንኣቱ ኢንክእል ኮሚኒቲ እዩ ዝደፎ ነቲ ቃልሲ ኮሚኒቲ እዩ ዝደፎ ዓዲ ኮንትሮል ምስ ገበርካ እውን ንኽትህነፅ እታ ዓዲ እቲ ኣብ ደገታት ተቆሞ ኮሚኒቲ እዩ ፓወር ዘ ንኣብነት እንድዒካ ዓብዲ ዝኩረ ይኸውን ኣብ ኣስመራ ናይ ኤርትራውያን ጀርመናውያን ኮሚኒቲ ኣሎም ገዛ እውን ኣለዎም ህንፃ ድሕርና ፅነ ዝተመለሱ ዝኩረ ትኾን እዮም ኣብዚ ናልባት እዚኦም ኤርትራውያን ጀርመናውያን ገዛ ኣለዎም ኣዳራሽ ኣለዎም ኣብ ኣስመራ ህንፃ ኣለዎም ጀርመናውያንን ኣብ ጀርመን ዝነብሩ ኤርትራውያን እዮም ዝእከቡ ኣብ ኤርትራ ዝብለኩም ዘሎ ኣምባሳደራዊ ይዕደም ጀርመናውያናዊ ይዕደሙ እቶም ኣብ ጀርመን ስደተኛታት ኮይኖም ዝነብሩ ዜጋታት ተቕሊሎም ናብ ኤርትራ ስለ ዝተመለሱ ኣብኡ ኮይኖም ከዓ ብመንገዲ እቲ ኣምባሳደር ካብ ጀርመን እንታይ ክርከብ ከም ዝከኣል ከዓ ፕሮፖዛል እዮም ዘቕሩ ትምህርቲ ዘድሊ ሕክምና ዘድሊ ዝኾነ
ሕጂ ስኻትኩም ጋዋኩም ረይወኩም ኣብ ንስመራ ምስ ተመለስና ኣቲና ከም ዘለና ድሓን ቁፀሮ ናይ ዳንሽ ኤርትራውያን ምትእኻብ ክበሃል እንከሎሲ ዓድና ምስ ተመለስና ማለት እየ ኣብ መንጎኹም ደቂ ዳንሽ ኣለዉ ንስኻትኩም ኣለኹም ብሓንቲ ቋንቋ ትዘራረቡ ነቶም ደቂ ዳንሽ ዓድምኩም ማለት እየ ዘድልየኩም ነቲ ሃገር ዝምልከት ነገራት ካሊ ብቋንቋም ስለትዛረቦም ዘለኹም ብሓደ ስነልቦና በት ናይ ዝዓዲ ስነልቦና ስለትዛረቦም ዘለኹም ካ ከተድምዑ ትኽእሉ ቤት ትምህርቲ ከተስርሑ ትኽእሉ ዩኒቨርስቲ ከተስርሑ ትኽእሉ ኤሌክትሪክ ክትእትዉ ትኽእሉ ዳንሽ ክትዕግዘና ክትክእል ኣለዋ ኢልኩም ሲ መንገዲ ክከፍቱ ትኽእሉ እዮም ሰው እንታይ ንገብር ኣለና ማለት እዩ ናይ ጀርመን ከምኡ እንተደኣ ገይሮም ናይ ኖርዌይ ከምኡ እንተደኣ ጌርና ንስኻትኩም ከምኡ እንተደኣ ጌርኩም ሲ እዞም ኩላትና ፋሒልና ዘለና ስደተኛታት ፅባሕን ኮን ኣብ ሃገርና ምስኣተና ብመንገዲ ተን ሃገራት ጌርና ኣብቲ ሃገር ክነብርክቶ ንኽእል ቁጠባዊ ዕብት ቀሊላ ይክኸውን እዩ ማለት እዩ ናብኡ የብቃዓና እቲ ካልእ ስለ ዝበሎ ድሓን ሕልፍ እንዳበልክዎ ክኸይድ ጥርናፈ ገለ ሰባት እንታይ ም ጥርናፍ ገለ መለዙ ጥርናፈ ኔቸር ሰብ ኣይኮነ ዝሰርሖ ናይ ዝኾነ ይኹን ሃገር ናይ ዝኾነ ይኹን ነገር ጥርናፈ ኔቸር ተፈጥሮ እዩ ደቂ እዘን እንስሳታት ረይቦም ሕጂ ሓራ ምስ ተኣኪቦም እዮም ዝኽእሉ ተጠርኒፎም እዮም ዝኽእሉ ሓርማ ዝ ሓደ በተ ሓደ በዚ ክኸይድ ክእል ነሩ ምንታይ ኣብ ተጠርኒፎም ዝኽእሉ ዘለዉ ቴልና ግን ገለ ነገር ኣለዉ ዘጠርንፎም ስግኣት ኣለዎ ንእሽተይ ሓርማዝ ኣብ ጉድጓድ ተወዲቃ ኩላቶም ኮይና ነ ዝሕግዛ ርኢኹም ትኾንኩም ንኽተሓጋግዙ ናብ ማይ ንክኸዱ ዝተፀገመ ኣባሎም ንኽኣልዩ ሓራምዝ ይውደብ እዮም ትኩራታት ተሪኢኹምዎም እውን ይውደብ እዮም ኣዋዳድብ ኣለዎ ፃፀ ይውደብ እዮም ንህብ ይውደብ እዩ ነቸር እዩ ሰብ ኣይኮነ ዝሰርሖ ጥርናፈ ወዲ ሰብ ብኣምላኽ ዝተዓደሎ ናይ ምጥርናፍ ፀጋ እዩ ካብቲ ጥርናፈ ክሃድም ዝፍትን ዘሎ ዝኾነ ይኹን ሰብ ካብ ጥርናፈ ክወፅእ ዝፍጥ እንተዳልዩ ኮይኑ ወይ ፀረ ጥርናፈ ደው እንተዳኢሉ ፀረ ተፈጥሮ እዩ ደው ኢሉ ዘሎ ፀረ ሕጊ ይኮነ ፀረ ነብሲ ይኮነ ፀረ ተፈጥሮ እዩ ፀረ ነብሲ ስለዚ ምጥርናፍ ወሳኒ እዩ ደሊና ንኸዶ ዘይኮነ ከዓ ከም ሓደ ነቸር ምዃኑ ክርዳእና ክኽእል ኣሎ ኣሎ እንዲ ግዜ ዋላ እቲ ካልእ ሎም ዓልቲ ንጓብቲ ናይ ስፖርት ንሪኦ ዝነበርና ነገር እቲ ሳዕሪ ምስ ረኣኽዎስ ውርድ ምስ በልና ካብቲ መኪና ክፀወቱ ምስ ረኣኹም ስቕ ኢሉ ከምዚ ዝጥበት ስጋ ገለ ሃንገፍ ይብለኒ ነይሩኖ ወን ሓንቲ ነበረን ግን ኣብ ኣእምሮይ ቀሪፀ ዮ ከምዚ ፌስቲቫል ኮይኑስ መዓልቲ እንዳታት ተኺልካ ስጋታት እናጠበስካ ምስ ደቂኻ እንዳተዘናግዓኻ ሙዚቃኻ ከምዚ ብኤክስ በገለ ዝብና ዝነበሩ ስሉ ስጋ ጨመኖ ነርና ሕጂ ካብ ዕፁብ ገዛ ድሕሪ ሕጂ ወፂና ካብ ዕፁብ ገዛ ወፂና ዓበይቲ ስተድዩማት ጎላጉል ተኻሪና ወይ ሒዝና ንሕና ጥራሕ ዘይኮና ነተኣኻኸብ እንኮላይ ጎራ ኣብትና ሃገራ ዝኾኑ ኮሚኒታት ንዕድመሉን ደቂ ዓድኻ ባህልን መንነትና ነንፀባርቀሉ ተመኩሮና ንከፋፈለሉ ክንገብሩ ክንክእል ኣለና ካብ ከምዚ ዕፁ ገዛታት ውፅና ሲ ክንረኣየም ክንክእል ኣለና ንዓለም ኖርወይ ዘለዉ ንኖርዌጃውያን ደንማርክ ዘለዉ ንዳኒሽ ጀርመን ዘለዉ ንጀርመናውያን ክንወፅእ ክንክእል ኣለና ብዘ ንሱ ትእክብ ኢልካ ተሪኦምካ ፅቡቅ ክዳን ተተኸዲንካ ክስእሉካ ክቐርቡካ መኒኻ ክብሉካ እዮም ዝመፁ ስለዚ ካብ ዕፁ ክንወፅእ ክንክእል ኣለና ድሕሪ ሕጂ ሶታ ትቐፅል ስጋ እንዳጠበስና ኣብ ደገ ክንገብራ ተስፋ ገብር እቲ ካልእ እዚ ብዘካቲ ኣብ ዓዲ ከይድና ክንረኽቦ ንኽእል ናይ ኮሚኒቲ ኣብዚ እውን ኣብዚ ዘለና ሽግር ንምንታይ ኣብ ብዙሓት መንእስያትና ነብሰ ቀትለ ዝፍፅሙ ዘሎ ፓኪስታን ውዳብ ኣለዎ ኮሚኒቲ ኣለዎ ጠበቃታት ኣለዎ ኣብ ፓርላማ ኣባላት ኣለዎም ዝማጎትሎም ሂንዱ ከምኡ ቱርካውያን ከምኡ ሞሮኮውን ከምኡ ብውሕድ ቁፅሪ ይኹን ኢትዮጵያውያን ከምኡ ኤርትራውያን ንምንታይ እዮም መንእስያትና መሰሎምን ግቦኦምን ሰኣን ዝነግሮም
ናብ ዓድና ጭንቀት ሽግራት ወጆምሲ ኣመወዳእተ ንብሰቕት ለዝፍፅሙ ዝሓለፈ ዓመት ተሪኹ መዳርጋ 17 ሰባት እዮም ንብሰቕት ለዝፍፅሙ መንእስያት ንኣሽ ካብ እንግሊዝ ጀሚር ካስጋብ ኡጓንዳ ኮሚኒቲ ተንፈጥር ነርና ግን እዞም መንእስያት እዚኣቶም ጭንቆም ክንሰምዕ ምኽኣልና ነርና ዶ ኣብ ዴንማርክ ፀገሙ ሰምዓሉ ዝሰኣነ ሰብ ንመን እየ ዝነግሮም እናበለ ዝጠፍአ መንእሰይ ኣሎ ዶ የለን ኣብ ዓዲ እንግሊዝ ከምኡ ኮሚኒቲ ሰኣን ምፍጣርና መንእስያትና ሽግሮምን መከሮምን ካይነገሩ ምስ መብሶም ጥራሕ ተዛርቦም ዝጠፍኡ ኣለዉ ኮሚኒቲ ምግባር ትንፋስ መንእስያትና ዝተጨንቑ መንእስያትና ዝተሸገሩ መንእስያትና እውን ንክንረድእ ንክንዓቅብ ይሕግዘና እቲ ካልእ ምስ ንእከብ ጥራሕ ኢና ከዓ ተፅዕኖ ክንፈጥር ንኽእል ምስ ንእከብ ጥራሕ ኢና ከዓ ኣብ ፖለቲከኛታት ይኹኑ ማዕከና ዜና ይኹኑ ንነብረለን ሃገራት ተፅዕኖ ክንፈጥር ንኽእል ተማዓንቱ እዩ ዝበልኩኹም ፓኪስታን ብሎም ሂንዲ ብሎም ኣብዚ ኤውሮጳ ተኣኪቦም እዮም ተፅዕኖ ዝፈጥሩ ዘሎ እቲ ካልእ ደቅና ንባዕላቶም ክደገር እዮም ራዕቶ ቆልዑት ንኣሹ ንፃወቱ ደስ ዘብል ነገር ኤርትራውያን የኤርትራውያን ተራኺቦም ሕድሕዶም ፍቕሪ ክናጋገፁ ክትሪኢ ከለና ብጣዕሚ ደስ ዘብል እዩ እታ ኣብ ካልእ ምስ ናይ ካልእ ባህሊ ዘለዎም ዜጋታት ክሕልፍዋ ዝነበሮም ግዜ ኣብዚ ሕድሕዶም ክራኸቡ ከሎ ብዙሕ ሰናይ ነገር እዩ እቲ ካልኣይ ከዓ ሰብ ሓዳር ዝኾና ከዓ ምስቶም ሰብ ሓዳር ክንራኸብ ከለና እዚ ተመክሮ ንለዋወጥ ኢና ይህ ምሂ ንበሃልና እቶም ሲንግላት ከዓ ምስተን ሲንግላት ከዓ ንራኸብ ማለት እዩ ሓሓደ ሓሓደ እወድኣ ሓሓደ ኣንስታ ስለዚ ብዙሕ ጥቕምታት ኣለዎ እዘን ጥቕምታት እዚኣተካ እቲ ስርዓት ብዝግባእ ስለ ዝፈልጠን ነበረ ልክዕ ሓይልታቱ ኣብ ሰውራ ኤርትራ ክጅምሩ ከሎ ኣትሒዙ ካብ ፖሎኛ ይቲ ውዳበታት እናጀመረ ከይዱ ብምልአን ሒዝቦን ዘሎ ውዳበታት ከዓ እዚ ሕጋዊ ስራሕ ይሰርሓለን ካብ ኢምባሲ ጀሚርካ ማሕበረኮማት ነዚኣተን ክንምንጥሎ ኣለና ግድን ከዓ ክንምንጥሎ ኢና ንዕኦም ዝወሃብ ቦታ ይኮን ናትና ቦታ እዩ ስለዚ እዘን ኮሚታ እዚኣተን ክንምንጥሎ ኢና ማለት እዩ እነዚአን ንኾን ክንምንጥል ተኮይና ውን ክንወዳደብ ክንክል ኣለና ኣብዚኣ ንኣብነት ኣብ ዴንማርክ ዘለኹም ድሕር ተወዲብኩም በታ ዝተወደብኩማ መሰረት ጌርኩም ይኹም ነቶም ካልኦት ስርዓት ሒዝቦን ዘሎ ቦታታት እናመንጠልኩም ክትከዱ ትኽእሉ ማለት እዩ ብሕጋዊ መንገዲ ናተይ እዚአን ይመስላ ስለ ዝተዋሃበኒ ግዜ ብጣዕሚ የመስግን ኩሉ እቲ ክበሃል ዝግባእ ዓንቲ ወይ ስለ ዝበልዎ ሕቶተልዩ ሽግር የለን ክምልስ ኽእል እዩ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተራልወት እትቐርብ መደብ እያ ክፉቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት ምላኺ ክጣውኽ ግና መሰለይ ፍትሒ